መጽሓፍ ሮሜ ናይዚ መልእኽቲ ጸሓፊ ጳውሎስ እዩ። እዚ መልእኽቲ ዝጸሓፈ ብዙሓት ኣህዛብ ዝርከብዎ ዝነበሩ ኣብ ሮም ዝነበረት ቤተ ክርስቲያን ምእመናን እዩ። ኣብዛ ቤተ ክርስቲያን ዝነብሩ ዝነበሩ ውሑዳት ኣይሁድ ድማ ነይሮም እዮም። ኣብ መልእኽቲ ሮሜ ጳውሎስ ከም ቀንዲ ሓሳብ ንፍጥረት ሰብ ኩሉ ንኣይሁድም ኮነ ንኣህዛብ ማዕረ ዝተዋህቦም ናይ እግዚኣብሔር ድሕነትን ጽድቅን ማለት መሰረታዊ ወንጌል እዩ። ሓደ ሓደ ሰባት ናይ መልእኽቲ መሪሕ ሓሳብ ብእምነት ምጽዳቕ ከም ዝኾነ እኳ ተመልከቱ፣ ግና ካብዚ ዝሰፍሐ ሓሳባት ጳውሎስ ቀንዲ ዛዕባ ገይሩ ገሊጽዎ ኣሎ። ጳውሎስ ኣብ መልእኽቱ ብዘበገሶ ሓሳባት ናይ ደቂ ሰባት መንፈሳዊ ኩነት ብምጥቃስ እዩ ኣይሁድ ኮነ ኣህዛብ ሓጢአተኛታት ምዃኖም፣ ድሕነት ብክርስቶስ የሱስ ጥራይ እዩ። እዚ ድማ ኣብ መስቀል ብዝተፈጸመ ናይ በጃነት ስራሕ ካብ እግዚኣብሔር ፍቕርን ምሕረትን ዝተረኽበ እዩ። ድሕነት ዝርከብ ድማ ብእምነት ክኸውን ከሎ፣ ናይ ኣብርሃም ምሳሌነት ከም እንሪኦ፣ እግዚኣብሔር ምስ ሰብ ኩሉ ግዜ ዝገብሮ ርክብ በዚ መንገዲ ብእምነት እዩ። ድሕነት ናይ መጀመርያ ናይ ክርስትያን ህይወት ተመክሮ ከም ምዃኑ መጠን፣ ኣማኒ ካብ ሓጢኣት፣ ካብ ሕግን ሞትን ብኸመይ ነጻ ከም ዝወጽእ፣ እዚ ናጽነት ንኣማኒ ዝወሃብ፣ ኣማኒ ብክርስቶስ ሞትን ትንሳኤን ብዝህልዎ ሕብረትን መንፈስ ቅዱስ ኣብ ልቡ ሓዲሩ ዝህቦ ሓይሊ ከመይ ከም ዝኾነ ጳውሎስ ደረጃ ብደረጃ የብራህርሆ። ምንም እኳ ኣብዚ ዘመን ኣብ ዘይምእማን ኩነታት ውሽጢ ተሃሎ እምበር፣ ብናይ እግዚኣብሔር ናይ ምድሓን መደብ ውሽጢ እስራኤል ቦታ ከም ዘለዋ ይዛረብ። ኣብ ምዕራፍ 11 ቁጽሪ 26። መልእክቱ ክድምድም ከሎ፣ ኣመንቲ ኩሎም ኣብ ቤተ ክርስቲያን ኮነ ኣብ ዓለም ውሽጢ ብሰናይ ስነ ምግባር እምነቶም ተግባራዊ ንኽገብሩ ንምትሕስሳብ እዩ ጳውሎስ ካብ መልእኽትታቱ ማእከል ናይ ወንጌል ትሕዝቶ ንሕጂ ኮነ ንዝመጽእ ዘመን ዝህቦ ትርጉም ከም መልእኽቲ ሮሜ ብዕምቆት ዘብራህርሆ የለን። ዝተጻሕፈሉ ዕላማ፣ ጳውሎስ ንሮማውያን ንገዛእ ርእሱ ንኸፋልጥን ናይ መልእኽቱ ኣብነት ቅድሚ ጉዕዝኡ ንምሃብን እዩ ተጻሒፉ። እቲ ቀንዲ ቃል ኣብ መልእኽቲ ሮሜ ምዕራፍ 5 ቁጽሪ 1 ዘሎ ኮይኑ፣ እምበኣርስ ብእምነት ካብ ጸደቕና፣ ምስ ኣምላኽ ብጎይታ የሱስ ክርስቶስ ሰላም ይሃልወና። መጽሓፍ ሮሜ መልእኽቲ እንተ ኣንቢብናዮ፣ ተወፋይነትካ ኣብ ክርስቶስ ብምፍታን፣ ምስ ካልኦት ኣመንቲ ኣብቲ ኣካል ክርስቶስ ዘሎ ጥዑይ ሕብረት ንምርኣይን ዓብዪ ትርጉም ዘሎ መጽሓፍ እዩ። እዚ ዝረኣናዮ ድሕሪ ባይታ ናይ መልእኽቲ ጳውሎስ ናብ ሰብ ሮሜ ኮይኑ፣ ምዕራፍ 1 ቁጽሪ 1። ጳውሎስ ባርያ የሱስ ክርስቶስ ሃዋርያ ክኸውን እተጸውዐ፣ ንወንጌል ኣምላኽ እተፈለየ፣ ኣቐዲሙ ብነቢያቱ ኣብ ቅዱሳት ጽሑፋት ዘተስፎ፣ ብዛዕባ ወዱ ብስጋ ካብ ዘርኢ ዳዊት እተወልደ፣ ንሱ የሱስ ክርስቶስ ጐይታና፣ ካብ ምዉታት ብምትንሳኡ፣ ብመንፈስ ቅድስና ወዲ ኣምላኽ ምዃኑ ብሓይሊ እተጋህደ፣ ስለ ስሙ ኣብ ኩሎም ኣህዛብ ብምእዛዝ እምነት ክንተክል፣ ብእኡ ጸጋን ሃዋርያነትን እተቐበልና፣ ንስኻትኩም ከኣ ምሳታቶም ጽዉዓት የሱስ ክርስቶስ ኢኹም። ኣብ ሮሜ ንዘለኹም ጽዉዓትን ቅዱሳንን ፍቑራት ኣምላኽ ኩላትኩም፣ ካብ ኣቦና ኣምላኽን ካብ ጐይታና የሱስ ክርስቶስን ጸጋን ሰላምን ይሃልኹም። ጸሎት ምስጋና። ቁጽሪ 8። እምነትኩም ኣብ ኩሉ ዓለም ስለ እተወርየት፣ ቅድሚ ኩሉ ብዛዕባ ኩላትኩም ንኣምላኸይ ብየሱስ ክርስቶስ ኤመስግኖ ኣለኹ። ንምጽናዕኩም ገለ መንፈሳዊ ውህበት ክመቕለኩም፣ ክርእየኩም እናፍቕ ኣለኹ፣ ማለት በታ ኣብ ሓድሕድና ዘላ እምነት፣ ናትኩምን ናተይን ኣባኹምን ምሳኹምን ምእንቲ ክንጸናናዕሲ፣ ብዘይ ምቁራጽ ከም ዝሓስበኩም፣ ብፍቓድ ኣምላኽ እንተ ሰለጠንስ ብገለ መገዲ ኣብ መወዳእታ ናባኻትኩም ክመጽእ ብጸሎተይ ኩሉ ሳዕ ከም ዝልምን፣ እቲ ብወንጌል ወዱ ብመንፈሰይ ዘገልግሎ ኣምላኽ ይምስክረለይ እዩ። ኣቱም ኣሕዋተይ፣ ከምቲ ኣብቶም ካልኦት ኣህዛብ ኣባኻትኩም እውን ፍረ ምእንቲ ክረክብሲ፣ ናባኻትኩም ንምምጻእ ምኽረይ ከም ዝቖረጽኩ፣ ክሳዕ ሕጂ ግና ከም እተኸልከልኩ ክትፈልጡ እፈቱ ኣለኹ። ንጽርኣውያንን ንኻልኦት ኣህዛብን ንለባማትን ንዓያሹን ዕዳ ኣሎኒ። ስለዚ ብናይ ርእሰይሲ ኣብ ሮሜ ንዘለኹም እውን ወንጌል ክሰብከልኩም ተዳልየ ኣለኹ። ቃል ወንጌል ሓይሊ እግዚኣብሔር እዩ። ቁጽሪ 16። ወንጌል ቅድም ንኣይሁዳዊ ከምኡውን ንጽርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ እሞ፣ ብወንጌል ኣይሓፍርን እየ። ከምቲ ጽሑፍ፣ "ጻድቕ ግና ብእምነት ይነብር" ዝብል፣ እቲ ጽድቂ ኣምላኽ ካብ እምነት ናብ እምነት ብእኡ ይገሃድ እዩ። ክፍኣት ደቂ ሰብ። ቁጽሪ 18። ቁጥዓ ቁጥዓ ኣምላኽ ካብ ሰማይ ኣብ ረሲእነትን ዓመጻ ዘበለ ኩሉን ነቲ ሓቂ ብዓመጻ ኣብ ዝኸድንዎ ሰባት ይግለጽ እዩ። ኣምላኽ ገሊጽሎም እዩ እሞ፣ እቲ ብዛዕባ ኣምላኽ ዝፍለጥ ዘበለ ኣባታቶም ግሉጽ እዩ። ዘማኸንይዎም ምእንቲ ክስእኑስ፣ እቲ ካብ ፍጥረት ዓለም ጀሚሩ ብግብሩ ዝፍለጥ ዘይረአ ባህሪኡ፣ እዚ ኸኣ እቲ ናይ ዘለኣለም ሓይሉን መለኮቱን ኣጸቢቑ ይረአ። ግናኸ ንኣምላኽ እናፈለጥዎስ፣ ከም ኣምላኽ ገይሮም ስለ ዘየኽበርዎን ዘየመስገንዎን፣ ብሓሳቦም ከንቱ ኾኑ። እቲ ዘየስተውዕል ልቦም እውን ጸልመተ። ለባማት ኢና እናበሉ ዓሸው እሞ፣ ንኽብሪ እቲ ዘይሓልፍ ኣምላኽ ናብ ምስሊ ሓላፊ ሰብን ኣዕዋፍን ኣርባዕተ መሓውር ዘለዎም እንስሳን ለመም ዝብልን ንዝመስል ለወጥዎ። ቁጽሪ 24፣ 25። ነቲ ሓቂ ኣምላኽ ናብ ሓሶት ስለ ዝለወጥዎ፣ ኣብ ክንዲ ፈጣሪ ንሱ ንዘለኣለም እተባረኸ እዩ። ኣሜን። ንፍጡር ስለ ዘምለኹን ዘገልገሉን፣ ኣምላኽ ከኣ ስጋ ሕድሕዶም ከሕስሩ ብትምኒት ልቦም ንርኽሰት ኣሕሊፉ ሃቦም። ስለዚ ኣምላኽ ንዘነውር ፍትወት ኣሕሊፉ ሃቦም። ደቂ ኣንስትዮኦም ነቲ ናይ ባህሪ ተራኽቦአን ናብ ናይ ዘይባህርየን ለወጣኦ። እቶም ተባዕትዮ እውን ከምኡ እቲ ናይ ባህሪ ምርኻብ ጓል ኣንስተይቲ ሓዲጎም ኣብ ንሓድሕዶም ብትምኒቶም ረሰኑ። ሰብኡት ኣብ ሰብኡት ነውሪ ገበሩ፣ ግቡእ ዓስቢ ስሕተቶም ከኣ ኣብ ርእሶም ተቐበሉ። ቁጽሪ 28። ከምቲ ንኣምላኽ ኣብ ፍልጠቶም ክሕዝዎ ዘየቋጸርዎ፣ ኣምላኽ ከኣ ከምኡ ዘይንቡር ክገብሩ ንሕሱር ኣእምሮ ኣሕሊፉ ሃቦም። ዓመጻ ዘበለ፣ ሕሰም፣ ስስዐ፣ ክፍኣት ዝመልኦም፣ ምሉኣት ቅንኣት፣ ቅትለት፣ ባእሲ፣ ተንኰል፣ እከይ፣ ማሕሾኽሾኽቲ፣ ሓመይቲ፣ ኣብ ኣምላኽ ጽሉኣት፣ ገፋዕቲ፣ ኩሩዓት፣ ተዛሃርቲ፣ ተጣበብቲ፣ እከይ ንወለዶም ዘይእዘዙ፣ ደናቑርቲ፣ ጠለምቲ፣ ፍቕሪ ዘይብሎም፣ ዘይድንግጹ፣ እዚኣቶም ነቶም ከምዚ ዝበለ ዝገብሩ ሞት ከም ዝግብኦም፣ ነቲ ቅኑዕ ፍርዲ ኣምላኽ እናፈለጥዎ ክነሶምሲ፣ ምስቶም ዝገብርዎ ድማ ይሰምሩ ኣለዉ እምበር፣ ዝገብርዎ ጥራይ ኣይኮኑን።